ንሳ እየ ናብ ትግራይ ኢለ እየ ዝሓስብ። ዳርጋ ውሕድ ግዜ እዩ መምህር ሙሉወርቅና መምህር ገብረኪዳን ደስታ ክንብል ከለናስ እቲ ጠፊኡ ዝነበረ መንነትና ማለት ዳርጋ ረሲዕና ተውዚንዮ ወለዶስ ሕዚ ከም ሓድሽ ይፍጠር ኣሎ። ናይ ክልቲኦም ኣስተዋፅኦ ብጣዕሚ ዝለዓለ ግደ ኣለዎ ኢለ ይሓስብ። ኣብ ዩኒቨርሲቲ እናሃለና ከምኡ እውን ምስ መፃና ምስ ተመረቕና ዘሎ ግደ ኣሸወይቲ እዩ። በቃ እቲ መንነትና ምፍላጥ ጀመርናና ናታቶም ግደ ዝዓበየ ኣሎ። ግን ሓንቲ ሕቶ ኣለኒ። ፈታኒ ግዜ ከም ዘለና የረዳእና እዩ ኩላህና፣ ዝተምሃርና ዘይተምሃርና፣ እስካብቲ ሓረስታይ ዘሎስ ፈታኒ ኩነታት ኣሎ። ናይ ምንባብ ዓቕምና ግን እቲ ሕዚ ዘሎ መንእሰይ ክንደየናይ ዝኣክል የተኣማምን ኢልና ምውሳድ ንኽእል? ኣብ ማሕበራዊ ሚድያታት ክንርኢ ከለና ኣርእስተ ዜና ጥራሕ ተዘይኮይኑ ሲሞር እኳ ትብል እንተሃልያስ ካልኣይ ቀሊዑ ኣይርእያን። ናይ መጀመርታ ጥራሕ ዳህሲሱ ዝኸደላ ኩነታት እያ ዘላ። ኣብ ስምዒት እምበር ኣብ ምኽንያት ምድሃብ ዘሎ ኩነታት ከመይ ጌርና ንምዝኖ፣ ከመይ ጌርናስ ንቕይሮ ዝብል ሓሳብ ኣለኒ። ካልኣይቲ ቤተ መፅሓፍታት ከም ትግራይ ክንርኢ ከለና ኣብ መቐለ እዩ። መዲናና መቐለ እውን ስለ ዝኾነት ደሓን ትጠምረና እያ። ግን ብጣዕሚ ፅቡቓት ዝበሃሉ መፅሓፍቲ፣ እዞም ናይ ደገ እኳ ዝሓዙ መፅሓፍቲ እውን እስካብ ምዕፃው ዝበፅሑ ኣለዉ። ንፈልጥ ኢና። ከም ኣብነት ናይ ኣብርሆት ኣሎ። ዕዳጋ ስኢኑ ከም ዝተዓፀወ ኣነ ይፈልጥ። ኣብ ሚድያ እውን ንሰርሕ፣ ምስ ፊደል ሰራዊት እውን ኣዋጊዕና ነርና ሚድያ። ናበይ የምርሕና ኣሎ? ከመይ ጌርና ከ መንበቢ ወለዶ ክንሃንፅ ንኽእል ዝብል ሓሳብ ኣሎ። ዝተረፈ ግን መምህር ሙሉወርቅ ብጣዕሚ የድንቖ፣ ብጣዕሚ ከዓ የቕርቦ። ትንሳኤ ናይ ኢለ ይሓስብና። የቐነለይ፣ ብጣዕሚ ነመስግን። ኣብዚ ፕሮግራም፣ ኣብዚ ናይ ሎማዓንቲ ናይ ምንባብ ናይ መንእሰይሲ ከንብብ ኣለዎ ዝብል እዩ። ትኽክል እዩ። ኣብዚ ሕዚ ሓደ ዲግሪ ሒዙ፣ ሓንቲ ዲግሪ ደው ኢሉ ኣብ ስራሕ ይኣቲ፣ ካብኡ በቃ ተወዲኣ ማለት እዩ። ካብ ካልኣይ ዲግሪ እኳ ትባል ኮንካ ሰብ እንታይ ትገብር ኣለኻ፣ ሓዳርካ ኣይትገብር፣ ኣይትነግር ብላ ብላ እዩ። ምክንያቱ ሓንቲ ግዜ ተተሚርካስ በቃ ናብ ስራሕካ ናብ ምናምን ገለ ምናምን ክትኸይድ እዩ። ስለዚ ሓንቲ ክትሪኣ ኣለኒ መምህር ሙሉወርቅ እዚ ኩሉ ትምህርቲ፣ እዚ ኩሉ መፅሓፍቲ ወይ ከዓ እዚ ኩሉ ዲግሪታት ሲ ዝሓዝካዮስ ፓራላል ምስቲ ናይ ኣቄሎን ሶሻል ላይፍ ዝበሃል ሓደ ሰብ ተምሂሩ ስራሕ ክሰርሕ ኣለዎ፣ ክወልድ ኣለዎ፣ ክዘምድ ኣለዎ፣ ራይት? ስሪሕካ ትምህርቲ ኮንካ ዝኾነ ላይፍ ሎስ ትገብር ኢኻ ማለት እዩ። ስለዚ እዚ ኩሉ መፅሓፍቲ ወይ እዚ ኩሉ ትምህርትስ ኣብ ምንታይ ዕድመ? ቅድሚ ሓዳር ድዩ ወይ ከመይ ጌርኩም ማለት ኣሳኺዕኩምዎ? ወይ ገደብ ኣለዎ ዶ? ኣብ ትምህርትስ ሓደ ዲግሪ ተሒዝካ 5 10 ብላብላ ዲግሪስ ክትሓዝ ይኽእል ዶ? ናብ ዝብል ማለት እዩ። ምክንያቱ ሓደ ዲግሪ ክትሕዝ ከለኻ ኣብ ሓደ ዲግሪ ሉዝ ትገብር ትኽእል ኢኻ። ለምሳሌ ኢኮኖሚካሊ ደካማ ትኾን ትኽእል ኢኻ። ግዜኻ ድሕሪ እዚ ግዜ ኣብ ትምህርቲ ክትኾንካ ማለት እዩ። እና ክልቲኡስ ፓራላል ብኸመይ ጌርኩም ኣሳኺዕኩምዎ? እቲ ሓንቲ ጥያቄ ክትምልሱለይ ብጣዕሚ የቐንየለይ። ብጣዕሚ ግን ዘድንቐኩም እስካብ መጨረሻ ዝምላጥኩም ንክትቅፅሉ ማለት እዩ። እና ክብረት ይሃበለይ። ኣታይ ክትጅምር መስለኒ። ካብ ምርሓቕ ተዘይኮነስ ካብ ምቕራብ። ንፈትዎም ሰባት ኣታ ኢልና ኢና ንፅውዕና፣ ኣታ ክብል፣ ነዊሕ ዕድመ ጥዕና ይሃበልና ክብል ይደሊ። ምክንያቱ ከምዚ ዓይነት ዓበይቲ ሰባት ወለድኻ ብህይወት ብተግባር የለምርካ ሰባት ምግናይ ዓብዪ ነገር እዩ እሞ፣ ኸዚ ንነዊሕ ዕድመ ጥዕና ኣምላኽ ይሃበለይ ክብል ይደሊ። ሰለስተ ሕቶታት እየን እኒዋኒ። እታ ናይ መጀመርያ ሕቶ ምናልባት ኣብዚ ዝተቐመጡ መፃሕፍቲ እኒኦና፣ ዝተፃሓፉ መፃሕፍቲ እቶም ቤስት ቡክስ ኢልካ ዘቐመጥካዮም እኒኦና፣ ካብኣቶም ቤስት ፋይቭ ኢልካ ንኣና ሪኮመንድ ትገብረና፣ ቤስት ፋይቭ ኦፍ ዮርስ ማለት እዩ፣ ሪኮመንድ ትገብረና ክነንቦም። ካልኣይ እንደገና ስለ ናይ ባዕልካ መፃሕፍቲ ኣብ ዕዳጋ የግንናዮም፣ ምናልባት እታ ቀረባ ግዜ ለስታውሳ ናሁሰናይ ኳስ ክነግንያ ይከኣልና ኢና፣ ኣክሰስ ወይ ኣብ ማርኬት ድሕን የለው እቶም መፃሕፍትኻ ከመይ ጌርና ክነግንዮም ንኽእል? ሳልሳይ እንደገና ኣዝ ሆል ሶሳይቲ እንታይ ዓይነት ኮንትሪቢሽን ኮንትሪቢዩት ጌርካቶም? ብዙሕ ግዜ ኣብ መቐለ ዘለዉ እንዳ መፃሕፍቲ ተሪእናየን ውሑዳት እየን። ካብ ሓሙሽተ ካብ ሸውዓተ ይበልፃ። ኣብ መቐለ ዘለዉ እንዳ መስተታት ተሪእናዮም ግን ኣብ ሓንቲ ኮሪደር ልዕሊ 10 ነግንየሉ ግዜያት እኒና። ላብ ሶሳይቲ ወሪድኻትኩም ላይብረሪ ምስራሕ ጥራሕ ተለይኮነስ ሶሳይቲ ልከንብብ እንታይ እንታይ ሰሪሕኻትኩም? ናብ መሬት ወሪዱ ይኸድ ማለት እዩ። ክብረት ይሃበለይ። ብዙሓት ዮሃንስ እኮ ናይ ኢትዮጵያ እዮም ነይሮም። ክትደልዩ ናይ ትግራይ ትብሉ። ከምኡ እንተኢልካዮም ናይ ኢትዮጵያ ይብሉ። እዚታት wisely ኢኻ ትዛረቡ። So it's all the product of knowing politics. ፖለቲክስ ክትሕዞ ዘለኻ ክትክእሎ ኣለካ እየ ዝብል። Or else ግንዛበ ትወስድ እሞ how you have to help your part ትሓስብ፣ part ትውደቡ፣ ኣሕዋት ትኾኑ፣ እዚ ክንገብር ንኽእል ኢና፣ በዚ ክንመጽእ ንኽእል ኢና፣ ዝብል ክውደት ክህልወና ይኽእል። እዚ ከምዚ ተፍርዩ እዞም እንደርታ፣ እዞም ተንቤን ከምዚ ክገብሩ፣ እዚኦም ክገብሩ ንሕግዝ ኣለና። እዛምዛ ዝብል ነገር ትለዓዓሉሉ፣ ንስኹም ክትገብርዎ ትኽእሉ ነገር እዩ። ሰፈርና ጽሩይ እዩ፣ ጽሩይ እዩ። 22 ኢልካ ዘሎ ሰፈር ሓንቲ ወረቐት እውን ወዲቓ ኣይትርከቦ። ጽሩይ። ካሊእ መቐለስ ከምኡ ክንገብሮ ንኽእል ነርና። ንምንታይ ንረስሕ? እቲ ኩሉ ፌስታልስ፣ እቲ ኩሉ ላስቲክ ማይስ ከም ዘይድርበ ክንገብር ንኽእል። When we destroy መቐለ, we want to protect it. ባዕልና ዲስትሮይ ንገብሮ ከመይ ኢልና ፕሮቴክት ንገብሮ? We have to protect precious ክንገብራ ኣለና መቐለ። ሞር ድማ ንክሕጎዘላ ማለት እዩ። ካሊእ እቶም ቀደም ዝነበሩ ደቂ መቐለ ኣይኮኑን ክነብሩላ፣ ንሕናን በዚ ሕዚ ዝመፁን እዮም ክነብሩ። በዚ ሕዚ ዝመፁ ደቂ መቐለ ድማ ወደይ፣ ወዲ ሓፍተይ፣ ወዲ ክሳዕ ተኣኪባ ደኛ ነብዚ ናታ ውላድ ወዲ ውላድ እያ ክትከውን። በዚ እዩ መቐለ ዝኸውን ማለት እዩ። So, we will be making it beautiful. ኣብ ፅቡቕ ምንባር ከዓ ፅቡቕ ንዓኻ እውን ደስ ይብለካ። ህንፃታት እዚ ኩሉ ተሰሪሑ ዘሎስ ዋላ ሓንቲ እውን ኣትየሉ ዘይፈልጥ ይኹን ንዓይነይ ግን beautiful። ከምኡ ኢልና ክንሓስብ ኣለና። ፖዚቲቭ ማይንድድ ኮይና ብዛዕባ ሰፈርና፣ ብዛዕባ ዓድና፣ ብዛዕባ ሴኪሪቲና ገለ መለ ክንሓስብ ኣለና ማለት እዩ። እዚ ንምባል እዩ። I know ብዙሕ ሕቶታት ክህልወኩም፣ ካሊእ መዓልቲ ብካሊእ ስቶሪስ ክመፁ ሽግር የብሉን። So long as I have this forum, I will come. I will be available ማለት ሽግር የብሉን። ኣይምህርን ሰብ ኢሉ እንድሕር ዝፈልጠልኒ፣ it's much of my pleasure። ንዓይ ዘሐጉሰኒ፣ ሞይተ እውን ዝሓስቦ እንተኾይነስ፣ እዚ እኮ ገይረሎም እየ መፅየ ኢለስ ጠንቀላላዕ መበለኒ። ንዓኹም እንድሕር ሰርቪ ገይረ እኳ ንስኻትኩም ተተለዊጥኩም ኣብ መቓብር እውን ዝሕጎስ ይመስለኒ። So this is what we can do. ካሊእ ነገር ትርጉም የብሉን። ናይ ንብረት ናይ ገዛስ ትርጉም የብሉን። ኣብ ገዛ ኣለካ ሃፍታም ዲኻ ትብለኒ? ወል ሃፍታም። At least ሃፍታም እየ ኢለ እየ ዝዛረብ። ሃፍታም ኢለ ስለ ዝዛረብስ ኣለቅሐኒ እንተኢለየስ ብዘይ ዋሕስ ዘልቅሐኒ ንዓይ እዩ ኩሉ ሰብ። ካብዚ ንላዕሊ ሃፍቲ ኣሎ። ንኻሊእ ግን ይመልሰለይ ዶ እንዳበለ ይልቅሖ። እሱታት ማለት እዩ። So have trust in yourself, read yourself, enrich yourself ማለት እዩ። በዚታት፣ ድሓር don't think narrowly ማለት እዩ። Widely። So፣ እቶም ካልእ ዓዲ ዘለዉ ክሳራታት ብምንታይ ከም ዝመፅ ንሕና ድማ ካብኡ እውን ክንመሃር። ድሕሪ ዓጋመ የዋህ ሰብ ኢሉ ዝኣብዲ ጎኒ ሰብ ምስ ጥልያን ምውሳብ ከየኹርዕ። ጥልያን እኮ ኣይትፈልጠን፣ የወዲ ሓወቦኻ እንታይ ኢልካ? ምብጻሕ ኣይትኸዶ፣ ቀብሪ ኣይትኸዶ፣ እንታይ ኢልካ? ወዲ ዓድኻ እዩ ስታተስ። That's why we need one another. ተጋሩ ንባል እውን ካብኡ ንላዕሊ ትግራዋይ ምዃን ሰብ ምዃን እዩ ኢለ እየ ዝኣምን። ኣልቲሜትሊ ትፋለጥ ሰብ፣ ሓደ ሼርድ ቫልዩስ ዘለካ ሰብ ማለት እዩ። So ነዚ ሼርድ ቫልዩስ እዚ ኢና ንምብል፣ ኣንብቡ ማለት ኣይኮነን እየ። ኣንብቡ። ኣይትተሃከሉ። So don't use this for small satisfaction. ሓደ ሎማዓንትስ purpose of life ሰሚዐ ኣለኹ፣ ብኣ ገይረ I will shape my life to be like that። እዚኣ ሓንቲ መንገዲ እያ ትብል። እዚ ካብ ሓንቲ ቢራ ኣነ መጽሓፍ ኣይሽግርን ኢለ እያ ዘለኹ፣ እታ ትብልዋ ዘለኹም። ኣብቲ ኣርእየኩም ነይረ እቲ ሓንቲ እታ ጉተንበርግ ገለ ትብል ንዓኹም ኢለ እየ ሒዘያ መፂአ። እታ መጨረሻ ዘላ እታ ዌብሳይት ብኣ ገንፂልኩም ዘይርከብ መፅሓፍ የለን ማለት እዩ። ናይ ጉተንበርግ ገለ ትብል ኣብዛ መወዳእታ ናይ እዚኣ መስለኒ። ኣብታ ሓንቲ እያ። ሓንቲ ምስኣ ዘላ። እዛ ኣላ። ኣብኣ ሒዘልኩም መፂአ ነይረ። ንሓዲኡ ጽሒፋ ሰብ ዘለዋ ናይ ኢሜይል ኣብኡ ብነጻ ገንዘብ ክፈል እዩ። ኦል ቡክስ መዓት ኣሎ። ክሳብ 300 400 ዝኾን ዝርዝር ይብኹም እዮም ተደልዮም። ካሊእ ኩለን መጽሓፍቲ ኣሎ። ስለዚ እቲ ዝረኸብናዮ እውን ኣብ ፍላሽ ዘሎ ክህበኩም እኽእል እየ። ጥራሕ ኣንብቡ እምበር ኣብዛ ታብሌት እዚኣ ከምኡ ናይ ኣይፓድ ክስታይ ስለ ዝኾነ፣ ናይ ኣፕል ስለ ዝኾነ ኢዚሊ ትራንስፈር ይግበር እምበር ኣይትንክፎ። ብዙሓት ዘለዎም ሰባት እውን ይፈልጥ እየ። So let's put like this፣ ኣብዚ ናይ ዝኾነ ክስታይ ተቐምጡ፣ ሓደ ፍላሽ ወይ ሓደ ኮምፒውተር ኣብኡ ሎድ ጌርካስ ማንም ሰብ ክስታይ እንዳገበረ ክብልዎ። ግጥምታት ከምኡ እዩ። ዝተርጎምኩሎም ኣለዉ እኮ ገሊኦም ናይዛ መን እያ እዛ ጸላም ሓንቲ ኣሜሪካዊት ጸላም ተርጎምኩም ናብ ትግርኛ እኳ ተርጎም ዘለዉ ናታ ግጥሚ። ኣብዚ ንሱታት ኣንብቡ። ብዛዕባ እትደልይዎ ርእስቲ ስኣሉ። Don't accept as if you are similar to others. So show yourself who you are ማለት እዩ፣ to ዓለም ማለት እዩ። So thank you for inviting me ማለት እዩ። ስለ ዝጋበዝኩም ንኣብነት፣ I am happy, I am always with you and I think about the youth. So my effort is to promote the youth, to help achieve something. So I see my Tigray through the youth ማለት እዩ። ኮንትራዲክሽን ኣይኮነን። ክስቶ ባህሊ ኣንጻር እውን የብለይ። ትስከፍ ኢኻ ድዮም ክብሉ ንሓደ ሸው ዝጸሓፍ ክስቶ ኢለስ ክስቶ ስለ ዘይበልኩ፣ ኣነ እንታይ መሲለኒ ክስቶ፣ ክስቶ። ፈሪሐ እዮም ክብሉ፣ ቅድሚኦም ከይዛረቡ ገለ ተትዛረቡ ግን ናብኡ ዝኸይድ የብለይን፣ ረኣይለይ ክስቶ እንዳበልኩ ዝዛረብ። ኣነ I try to construct our society positive, positive, positive። ስለዚ መራሕነት ናይዚ ዓዲ እውን ኣይደልን። ኩሉ ሻብ ነጊረዮ፣ ይዛረብ እየ። ዓዲ ክገዝእ ሓሳብ ኣይነበረን። ዓዲ ምግዛእ እውን ክልተ ዓይነት እዩ ዝግዛእ ዝብል ሓሳብ ኣሎ። ሓደ ኣብ ላዕሊ ኮይንካ ትገዝእ፣ ሓደ ድማ ከምዚ ከማይ ብታሕቲ ኮይንካ እቲ ህዝቢ ክትገዝኦ ዝዓዲ። ንዓይ ዝፈትወኒ ብዙሕ ሰብ እኒአኒ መቐለ። ኣነ ደሞዝ ዘይብለይ ናይዚ ኩሉ ዋፅእ ዘይሃበኒ ይብል ናይ ሃብ ኢና for my food። እንትን ኢለ anything። ስለዚ if I cannot rule from the above, I have to rule from below ዝበሃል ነገር ኣሎ። ስለዚ ብኸምኡ ገይርኩም ርኣይዎ። You are worth of anything። ክትገብርዎ ትኽእሉስ unlimited። So don't make yourselves ተስፋ ኣይትቑረጹ። ሃፋትም ኣይነበርና፣ ጥራሕ ጫማና ነይርና ኢለ ንብለኩም ኣለኹ። ዩኒቨርሲቲስ ብሓንቲ ክልተ ሰለ ዝወዳእናሉ 2 ዓመት ግዜ ኣለዎ። ግን ስለ ዘይብለይ ዜና ነገር እኳ ቀርብ፣ ኣሲሚሌሽን ብጣዕሚ። ገሊኡስ መቐየሪ እንዳሰኣና ባዕልና ኣብዚ ተፈጢሩስ ብመርፍእ ሸቂጥና። ግን ካብዛ ምንም ነገር ዘይተፈጥረት ወሲድካ ዝተነባለልካ ሰቃዕ ርእሲ እየን ዝደልያ ማለት ዩኒቨርሲቲ። ክዳኑ ክንደይ እዩ? ኣይብለን። ንገዘልኩም ዶ የለና? ከምኡ ዓይነት ነይሩ ማለት ላይፍ ዝነበረ ማለት እዩ። So, keep your head ማለት፣ keep your head strong። ቁመልስ ከምዚ ፊልም ምስ ቀደመስ ርእሰይ ተሃልያ ስራሕ ካዮ ይትክ እዩ ዝበሃል ነገር ይበሃል። ናይ ሊቨር ዝትክ ይትክ ይበሃል። I don't know how much it's okay። ርእሰይ ግን ኳዕሳ ተጨፍላ፣ እሳ ተጨፍላ ፈጃት እያ። ስለዚ ርእስኩም ጥራሕ ሓልዉ እምበር ካሊእ ምንም የብሉን። You have the world in your hand, you have the world with you, and you can enjoy it። ከም ባዕልኹም እምበር ከም ሰብ ኣይትንበሩ። ስብሓት ገብረእግዚኣብሄር እውን ነይሩ ኣይተዓለን። I know him personally። ከመይ ዓይነት ከም ዘሎ። ምኽንያቱ ዝባል ተማሃሮ ምሳይ ነይሩ ማለት እዩ። ይፋለጥ እዩ። So I am not that extreme, but I am not also this extreme። ስለዚ I am my own። ክሰቲ ተደሊስ ክንደይ ክሳብ ዝሰትስ ይፈልጥ። ክልተ መለክዒ። ካብኡ ንላዕሊስ ሰኺሩ ይፈልጥ። እንታይ ከም ዝኾነ ስኻር በቃ ጸጊበ እየ። So I don't, the alcohol does not drink me, I drink the alcohol። ካብዚኣ ንላዕሊ ኣይኮነን። ናይ ክልተ ሰትየ እውን ኢፌክት የብለን ማለት ኣይኮነን፣ ግን ገዛይስ ዲዚ ኮይነ ወይ ስቕ ኢለ ኮኾራፋይ ኮይነ ኣይኮንኩን። እትው ኢለ ሰበይተይ ዋላ ተኾርዕስ፣ ሓደ ግዱፍ ወዲ ሳንዑ ደቂ ገጥምኒ ምስ ኣተው ካዕ፣ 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 ካዕ። ወይ፣ ባይ፣ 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 ገለ ይሰምዖም፣ ይሰምዖም ክሳዕ። So, you have to enjoy life as it is። እንታይ እዮም እቶም ፈረንጂ? እንኳዕ መጻኹም ገዛና። ከም ዘንበስ እዚ ይበሃል እቲ ገዛና። ሓደ ሓደ ሻው ምስ ካብዚ ይገድድ እዩ ብርሱ። ከም ዘለና ራእይና ከም ዘለኻ እዩ። So you have to believe in yourself. But always think that your head is not empty. If it is, then you have to be ashamed. ብስም መድረክ ልባዊ ንመምህርና መምህር ሙሉወርቅ ኪዳነማርያም ሓደ ግዜ እስቲ ነመስግኖም። ልዕሊ 2 ሰዓት ኣብዚኣ ጠጠው ኢሎም ኮፍ ኢሎም እዮም። ኮፍ ኢሎም ልዕሊ 2 ሰዓት ፈረቓ ኣብዚኣ ጠጠው ኢሎም። እቲ ያው ናብ መሬት ጥብ ለይብል ላዛ፣ እቲ ናብ መሬት ለይወድቕ ፍልጠቶም ኩሉ፣ ናይ ህይወት ተመክሮኦም ስለ ለካፍሉና፣ ዕድመ ጥዕና ይሃቦም። ከምዚኦም ዝበሉ ሰባት፣ ኣብ ጓጓና ወይ ድማ ኣብ ገዛና፣ ኣብ ጎረቤትና ከለዉ ልንጥቀመሎም ኩሉ ግዜ ልዓየር ዝጥይቑ ሕቶ እዩ እሞ፣ ኣብታ ለላቶም ሰዓት መፂኦም ምሳኹም ክሕልፍዎ እየ ኢሎም ናባና ጆይን ስለ ዝገበሩና ብጣዕሚ ከመስግኖም ይደሊ መምህር። እዚ ምድላው እዚ፣ ኩሉ ግዜ ቀጻሊ እዩ። ብወርሒ ሎሚ ዓመት 2012 መበል ሳልሳይ ሴሽንና እዩ ወይ ድማ ሳልሳይ ፎረምና እዩ። ሎማዓንቲ ዝመረጽናዮ ኣርእስቲ ለንብብ መንእሰይ ከመይ ንፈጥር፣ መጽሓፍ ምንባብ እንታይ ማለት እዩ፣ ብዙሕ ነገር ኣግኒና ኢና እሞ ኣነ ለዘጋጀኽዎ ነይሩ። ያው